ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሎሚ 3 ሚያዝያ 2023 ኣብ ዝተዳለወ ዜናታት፣ ኣብ ሆላንድ ኤርትራውያን ስደተኛታት እውን ተዓቒቦምላ ዘለዉ ዓባይ ናይ መጓዓዝያ መርከብ ዝምልከት ዘሎ ሓበሬታ፣ ቢንያም ግርማይ ድሕሪ ዘጋጠሞ ሓደጋ ኩነታቱ ከመይ ኣሎ ዝምልከት ብክለቡ ዝወፀ ጽሑፍ፣ ኢትዮጵያ ብጉዳይ ግድብ ሕዳሰ ደጊማ ምስ ግብፅን ሱዳንን ክትዛተብ ድሌት ከም ዘለዋ ምግላጻ፣ ኣብ ሩስያ ከተማ ሳይንት ፒተርስበርግ ብዘጋጠመ ነታጒ ፍሉጥ ወተሃደራዊ ብሎገር ሩስያ ምቕታሉን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ዓለም ሓንቲ ካብተን ዝዓበያ ናይ መጓዓዝያ መራኽብ ዝኾነት ሴልጃ ዩሮፓ እትበሃል ክሳብ 3000 ተጓዓዝቲ ክትጽዕን እትኽእል ዓባይ መርከብ ኣብዚ ሕጂ እዋን ካብ ኣምስተርዳም 20 ኪሎ ሜትር ርሒቑ ኣብ ዝርከብ ወደብ 900 ኤርትራውያን ዝርከብዎም ሓተቲ ዕቑባን ስደተኛታትን ዝነብሩላ ተንሰፋፊት ግን ከኣ ደው ዝበለት መርከብ ኮይና ከም ዘላ ተገሊጹ። እታ መርከብ ንቡር መስመራ ካብ ርእሰ ከተማ ኢስቶንያ ታሊን ናብ ርእሰ ከተማ ፊንላንድ ሄልሲንኪ እዩ ጸኒሑ። ንዝሓለፉ ሽዱሽተ ኣዋርሕ ግና ሰባት ከየመላለሰት ነዞም ስደተኛታት የዕቒባ እያ እትርከብ። ኣብ ጥቓ ዶብ ጀርመን ዝርከብ ቀንዲ መቐበሊ ስደተኛታት ዝኾነ ተራፕል ዝበሃል ከባቢ ሆላንድ ስደተኛታት ኣብ ዝበዝሕሉ እዋን ኣብ ዝሓለፈ ቀረባ እዋናት ብሕማቕ ኩነታት ብብዝሒ ክንቀፍ እንከሎ፣ መንግስቲ ሆላንድ ከኣ ነዛ መርከብ ከም ሓድሽ ፍታሕ ክፍትና እዩ ጸኒሑ። ሕጂ ከኣ ዓባይ ብሪጣንያ እውን ከም ናይ ሆላንድ ተመሳሳሊ ኣማራጺ ትድህስስ ከም ዘላ ተገሊጹ ኣሎ። ንጸብጻብ ዘዳለወ ማዕከን ዜና ቢቢሲ ካብ ዘዘራረበን ኤርትራውያን ስደተኛታት ዝኾነት ጓል 19 ዓመት ኣስቴር እትበሃል ኤርትራዊት ኣብታ መርከብ ምስ ወዲ 6 ወርሒ ወዳ ከም ዘላ ድሕሪ ምግላጽ፣ ኣብዚ እዋን ጽቡቕ ኣለና፣ ጸገም የለን፣ ቋንቋ ሆላንድ ክመሃርን ድሕሪኡ ስራሕ ክጅምርን እየ ዝደሊ ብምባል እያ ነዛ ማዕከን ተዛሪባ። ቅድሚ 6 ወርሒ እታ ጃልባ ንመጀመርታ ግዜ ኣብቲ ወደብ ምስ በጽሐት ስርሖም ከይስእኑ ስግኣት ዝሓደሮም ኣማኢት ነበርቲ ቁጥዐኦም ገሊጾም ነይሮም እዮም። ነዚ መደብ ዘካይድ ዘሎ ኣካል መንግስቲ ዝኾነ ብኮዋ ዝፍለጥ ማእከላይ ኣጀንሲ ኣቀባብላ ሓተቲ ዕቑባ ስደተኛታት ምቾት ዝመልኦ ህይወት ክነብሩ እዮም ዝብል ክስታት ክቕበል እንከሎ፣ ኣብታ ጃልባ ግና ካብተን ሸውዓተ ቤት መግቢ እተን ሽዱሽተ ተዓጽየን እየን። ሳውና፣ መሐንበሲ፣ ካዚኖን ቲያትርን እውን ተዓጽዩ ኣሎ። እቲ ብምቹእ ዝመስል ክፍሊ ዋዕላ ሕጂ ትምህርቲ ቋንቋ ሆላንድ ንምምሃር ከምኡ እውን ብዛዕባ ሰብኣዊ መሰል ዝምልከት ሰሚናራትን ብዛዕባ ጾታዊ ማዕርነት ንዝግበር ዘተን ኣብ ጥቕሚ ይውዕል እዩ ዘሎ። ኣብታ መርከብ ከኣ ዝኾነ ከም ምቾት ክውሰድ ዝኽእል ነገር ተዓሺጉ እዩ ዝርከብ። እዛ ብሰንኪ ምብዛሕ ስደተኛታት ከም ፍታሕ ተወሲዳ ስደተኛታት የዕቒባ ዘላ መርከብ፣ መንግስቲ ሆላንድ ክንደይ ገንዘብ የውጽኣላ ከም ዘሎ እኳ ክሕብር እንተዘይደለየ፣ መዓልታዊ ሚልዮናት ዩሮ ወጻኢታት ይገብር ከም ዘሎ እዩ ዝግመት። ብሪጣንያ እውን እዚ ሆላንድ ጻዕቒ ስደተኛታት ምስ ኣጋጠማ ወሲዳቶ ዘላ ፍታሕ ንምጽናዕ፣ ሰበ ስልጣን ቤት ጽሕፈት ውሽጣዊ ጉዳያት ዓባይ ብሪጣንያ ቅድሚ ሰለስተ ሰሙን ናብታ መርከብ ምብጻሕ ኣካይዶም ነይሮም። ወግዓዊ መርገጽ መንግስቲ ዓባይ ብሪጣንያ ናብ ብሪጣንያ ንዝኣትዉ ስደተኛታትን ሓተቲ ዕቑባን ኣብ መራኽብ ንምዕቃብ ገና ተኽእሎ ይምርምር ኣሎ ዝብል እዩ። ኣብዚ እዋን ሆላንዳውያን ኣጠቓቕማ እታ መርከብ ዕዉት ከም ዝኾነ ዝገልጹ ኮይኖም፣ ነባሪ ፍታሕ ከም ዘይኮነ ግና ይቕበልዎ እዮም። ስለዚ ድማ ኩሎም ኣብታ መርከብ ዝነብሩ ሰባት ኣብ ውሽጢ ሰለስተ ኣዋርሕ ናብ ገማግም ባሕሪ ክውሰዱ ተኽእሎታት ከም ዘሎ ይግለጽ። ትማሊ ኣብ ቤልጅም ኣብ ዝተኻየደ ኤርትራዊ ተቐዳዳማይ ቤልጅማዊት ክለብ ኢንተር ማርቸ ሰርከስ ዋንት ቢንያም ግርማይ ዝተሳተፈሉ ቱር ኦፍ ፍላንደርስ ድሕሪ ዘጋጠመ ሓደጋ ቢንያም ግርማይ ካብ ውድድር ተኣልዩ ናብ ሕክምና ክውሰድ ከም ዝተገደደ ተገሊጹ። እቲ ውድድር ክዛዘም 71 ኪሎ ሜትር ተሪፉሉ ኣብ ዝነበረ እዋን ኣብ መንጎ ተቐዳደምቲ ምትንኻፍ ናይ ጎማ ድሕሪ ምግጣሙ ቢንያም ግርማይ ዝርከቦም ብርክት ዝበሉ ተቐዳደምቲ ዝወደቑ ኮይኖም፣ ቢንያም ግርማይን ወዲ ጋንትኡ ኣይሜ ደጌንተን ካብቲ ውድድር ክእለዩ እንከለዉ፣ ተቐዳዳማይ ክለብ ባሕሬን ቪክቶሪየስ ዝኾነ ማቴጅ ሞሆሬክ እውን ድሕሪ እቲ ሓደጋ ካብቲ ውድድር ክእለ እዩ ተራእዩ። እቲ ፍጻሜ ጋንታ ጃምቦ ቪስማ ንተጻዋታያ ቫውት ፋን ኤርት ቦታ ንምትሓዙ ትቀላጠፈሉ ኣብ ዝነበረት እዋን እዩ ኣጋጢሙ። ድሕሪ እቲ ሓደጋ ቢንያም ግርማይን ወዲ ጋንትኡ ኣይሜ ደጌንተን ብቐጥታ ናብ ሆስፒታል ከም ዝተወስዱ ክለቦም ኢንተር ማርቸ ሰርከስ ዋንት ሓቢራ። እታ ጋንታ ኣማስያ ብዛዕባ ኩነታት ቢንያም ግርማይ ኣብ ዝዘርግሐቶ ሓበሬታ፣ እቲ ተቐዳዳማይ ድሕሪ ዝተገብረሉ ሕክምናዊ መርመራታት ግዝያዊ ናይ ርእሲ ነውጺ እምበር ዝኾነ መስበርቲ ከም ዘየጋጠሞ ሓቢራ። ይኹን እምበር ቢንያም ግርማይ ንተወሳኺ ትዕዝብቲ እታ ለይቲ ኣብታ ሆስፒታል ከሕልፋ ምዃኑ እያ እታ ክለቡ ዝገለጸት። ቢንያም ግርማይ ኣብዛ ገና ሰለስተ ኣዋርሕ ጥራይ ዝተላዕለ ዓመተ 2023 20 መዓልታት ውድድር ብምክያድ 3239 ኪሎ ሜትር ዘዊሩ ኣብ UCI 270 ነጥቢ ኣዋህሊሉ እዩ ዘሎ። ሎሚ ዓመት ካብ ዘመዝገቦ ዓወታት እቲ 1 ለካቲት ኣብ ዝተኻየደ ቀዳማይ መድረኽ ቮልታ ላ ኮሙኒስታ ቫሌንስያ ቀዳማይ፣ 20 ጥሪ ኣብ ትረፊዮ ፓልማ ካልኣይ፣ 26 ጥሪ ኣብ ትረፊዮ ሲስ ሳሊነስ ኣልኩድያ ሳልሳይ፣ 8 መጋቢት ኣብ ሳልሳይ መድረኽ ዙር ቱሪኖ ኣድሪያቲኮ ሳልሳይ ዝወጻሉ እቲ ጉሉሕ ዓወታት እዩ። ከም ዝዝከር ቢንያም ግርማይ ሓደ ካብቶም ነዚ ውድድር ክዕወትሉ ይኽእሉ እዮም ተባሂሎም ግምት ተዋሂብዎም ዝነበረ ተቐዳደምቲ እዩ ነይሩ። ኢትዮጵያ ብዛዕባ ገድብ ሕዳሰ ምስ ግብጽን ሱዳንን ዳግማይ ዝርርብ ክትጅምር ድልየት ከም ዘለዋ ገሊጻ። ምክትል ቀዳማይ ሚኒስትርን ሚኒስትር ወጻኢ ጉዳያትን ኢትዮጵያ ደመቀ መኮነን ህንጸት ዓብዪ ገድብ ሕዳሰ ኢትዮጵያ ኣብ ናይ መወዳእታ መድረኽ በጺሑ ኣሎ ክብል እንከሎ፣ ሃገሩ ኣፍሪቃዊ ፍታሕ ንጸገማት ኣፍሪቃ ብዝብል ኣገባብ ምስ ሱዳንን ግብጽን ዳግማይ ዝርርብ ክትጅምር ድልየት ከም ዘለዋ ገሊጹ። ኢትዮጵያ ነቲ ብሕብረት ኣፍሪቃ ዝምራሕ ሽምግልና ዳግማይ ክትጅምሮ ድልየት ከም ዘለዋ ብተደጋጋሚ ገሊጻ ነይራ እያ። ላዕለዎት ኣዘዝቲ ሰራዊት ኤርትራ ኣብ ኢትዮጵያ ዑደት የካይዱ ኣለዉ። እቲ ብብርጌደር ጀነራል ኣብርሃ ካሳን ሜጀር ጀነራል ሮሞዳን ዑስማን ኣውልያይ ዝተመርሐ ጉጅለ ልኡኽ ኣብ ኢንስቲትዩት ኣርቲፊሻል ኢንተሊጀንስ ኢትዮጵያ ዑደት ኣካይዱ። እቲ ጉጅለ ዓቕሚ መሰረተ ልምዓት ኣርቲፊሻል ኢንተሊጀንስ ቴክኖሎጂ እቲ ኢንስቲትዩትን ቀጻሊ ንጥፈታት ምርምርን ምዕባለን እቲ ኢንስቲትዩት ብዝምልከት መብርሂ ተዋሂብዎ። ዋና ዳይሬክተር ኢንስቲትዩት ኣርቲፊሻል ኢንተሊጀንስ ኢትዮጵያ ኢንጂነር ወርቁ ጋቸና ብዛዕባ እቲ ብኢንስቲትዩት ኣርቲፊሻል ኢንተሊጀንስ ኢትዮጵያ ዝካየድ ዘሎ ንጥፈታትን ምርምርን ልምዓትን ማሕበረ ቆጠባውን ረብሕኡን ብዝምልከት ንኣባላት እቲ ጉጅለ መግለጺ ከም ዝሃበ መንግስታዊ ማዕከን ዜና ኢትዮጵያ ገሊጹ። ኣብ ኬንያ ዝተጸውዐ ሰልፊ ተቃውሞ ደው ንኽብል ኣብ ስምምዕ ተበጺሑ። ጸውዒት ፕሬዚደንት ዊልያም ሩቶ ስዒቡ ሎሚ ኣብ ኬንያ ክካየድ ዝተሓስበ ሓያል ተቃውሞ ተሰሪዙ። እቲ ኣብ ሰሙን ክልተ ግዜ ሶኒን ሓሙስን ሰላማዊ ሰልፊ ክካየድ ዝጽውዕ ዝነበረ መራሒ ሰልፊ ተቃውሞ ራይላ ኦዲንጋ ትማሊ ኣብ ቴሌቪዥን ኣብ ዘመሓላለፎ መልእኽቲ ጸውዒት እቲ ፕሬዚደንት ተቐቢሉ ንዝርርብ ቦታ ንሃብ ኢሉ ኣሎ። ኣብቶም ዝሓለፉ ክልተ ሰሙናት ብዝተኻየዱ ሰልፍታት ተቃውሞ ሓያሎ ዕንወት ንብረት ክበጽሕ እንከሎ ህይወት ሰባት እውን ሓሊፉ እዩ። ትማሊ ምሸት ንህዝቢ መልእኽቲ ዘሕለፈ ፕሬዚደንት ዊልያም ሩቶ ብወገኑ ኦዲንጋ ሕገ መንግስቲ እታ ሃገር ከኽብር ጸዊዑ። ኣብዚ ሕጂ እዋን ሩቶ ካብ ተቃወምቲ ንዝቐርበሉ ዘሎ ዘይሻራዊ ኮሚሽን ምርጫ ከም ብሓድሽ ክጣየስ ናይ ምግባር ሓሳብ ከም ዝተቐበለ ይግለጽ። ፕሬዚደንት ኬንያ ዊልያም ሩቶ ተቃውሞታት ኣብ ዝካየደሉ ዘሎ እዋን ነቲ ተሪር ኣካይዳ ንምግልባጥ ምውሳኑ ንዘተ በሪ ከም ዝኸፍት ዘርኢ ክብል መራሒ ተቃዋሚ ሰልፊ ራይላ ኦዲንጋ ገሊጹ ኣሎ። ትማሊ ሰንበት ፕሬዚደንት ሩቶ ድሕርቲ ብሰንኪ ልዑል ዋጋ መነባብሮን ኣብ ምርጫታት ተፈጢሩ ዝበሃል ዘሎ ዘይሰሩዕነትን ዝተለዓለ ተቃውሞታት ንመጀመርታ እዋን እዩ መደረ ኣስሚዑ። እቲ ፕሬዚደንት ንሓደ ካብ ጠለባት ኦዲንጋ ተሰማሚዑ ኣሎ። እዚ ድማ ኣብ ምቋም ንዝቕጽል ኮሚሽን ምርጫ ኣብ ባይቶ ክልተኣዊ ጽምዶ ክህሉ ምግባር እዩ ዝብል። ይኹን እምበር ኣብ ዋጋ መነባብሮን ሕጋውነት ፕሬዚደንትነቱን ሓዊሱ ኣብ ካልእ ጠለባቱ ንራይላ ኦዲንጋ ከም ዘየሳትፎ ኣፍሊጡ ኣሎ። ኦዲንጋ ኣብ ዝገበሮ ቃለ መሕተት ነቲ ፕሬዚደንት ሩቶ ዘርኣዮ ምልስላስ ብሓጎስ ብምቕባል ኩሎም ጉዳያት ኣብ ጣውላ ክፍትሑ ኣለዎም ክብል ተዛሪቡ። ኣብ ሩስያ ከተማ ሴንት ፒተርስበርግ ኣብ ዝርከብ ሓደ ዓብዪ ካፈ ብዘጋጠመ ነታጒ ፍሉጥ ወተሃደራዊ ብሎገር ሩስያ ዝኾነ ቭላድለን ታታርስኪ ከም ዝተቐተለ ሚኒስትር ውሽጣዊ ጉዳያት እታ ሃገር ኣረጋጊጹ። እቲ ፍጻመ ልዑል ቅትለት ተባሂሉ ይምርመር ከም ዘሎ እውን ሰብ መዚ ገሊጾም። በቲ ሓደጋ ካልኦት 24 ሰባት ናብ ሆስፒታል ክውሰዱ እንከለዉ፣ ሽዱሽተ ድማ ኣብ ኣዝዩ ኣሰካፊ ኩነታት ከም ዘለዉ ሚኒስትሪ ጥዕና ኣፍሊጡ። ኣብ ማሕበራዊ መራኸቢታት ዝተዘርግሑ ቪድዮታት እቲ ኣብ ጽርግያ ዝነበረ ምፍንጃር ዝተጎድኡ ሰባትን እዩ ዘርኢ። እንተኾነ ነቲ መጥቃዕቲ ዝፈጸመ ኣካል መን ምዃኑ ንጹር ኣይኮነን። ቭላድለን ታታርስኪ ሓቀኛ ሽሙ ማክሲም ፎሚን ዝበሃል ኮይኑ፣ ንኲናት ሩስያ ኣብ ልዕሊ ዩክሬን ዝድግፍ ዝነበረ እዩ። እቲ ቦምባ ኣብ ዝተፈንጀረሉ እዋን እቲ ካፈ ኣብ ዘአንገዶ መደብ ዘረባ ከስምዕ ተዓዲሙ እዩ ነይሩ። ማዕከናት ዜና ሩስያ ብዛዕባ እቲ ነታጒ ዘቕርብኦ ዘለዋ ጸብጻባት ንሓድሕዱ ዝጋጮ እዩ። ብመሰረት እተን ንምንጭታት ሚኒስትሪ ውሽጣዊ ጉዳያት ሩስያ ዝጠቐሳ መንግስታውያን ማዕከናት ዜና፣ ታታርስኪ ከም ህያብ ኣብ ሳንዱቕ ዝነበረ ሓወልቲ ተዋሂብዎ፣ ኣብ ውሽጡ ድማ ቦምባ ተሓቢኡ ነይሩ እዩ ዝበሃል። ድሕሪ እቲ ሓደጋ ኣብ ቴሌግራም ኣብ ዝተዘርግሐ ቪድዮ ሓወልቲ ተዋሂብዎ ብዛዕባኡ ዋዛታት ከቕርብ ዝረአ ኮይኑ፣ ኣብ ውሽጢ ግን ቦምባ ነይሩ ድዩ ኣይነበረን ካብቲ ቪድዮ ኣይረአን እዩ። ታታርስኪ ዘይከም ብዙሓት ካልኦት ሩስያውያን ወተሃደራውያን ብሎገራትን ኣብ ዩክሬን ዝርከቡ ጋዜጠኛታት መንግስታዊ መራኸቢ ብዙሓን ሩስያን ብረት ሒዙ ኣብ ስርሒታት ውግእ ተሳቲፉ እዩ። ካብ ቅድመ ግንባር ዩክሬን ድማ ጸብጻባት ከቕርብ ተራእዩ ነይሩ እዩ። ዝሓለፈ ዓመት ኣብ ውሽጢ ክረምሊን ዝተቐድሐ ቪድዮ ድሕሪ ምልጣፉ ሽሙ ገኒኑ እዩ። ኣብኡ ድማ ንኹሉ ክንስዕሮ ኢና፣ ንኹሉ ክንቀትሎ ኢና፣ ከም ኣድላይነቱ ንኹሉ ክንዘምቶ ኢና፣ ከምቲ ዝደለናዮ ክብል እዩ ተሰሚዑ ነይሩ። እቲ መድረኽ ብፕሬዚደንት ቭላድሚር ፑቲን ዝተኣንገደ ስነ ስርዓት ክሬምሊን ኮይኑ፣ ሩስያ ንኣርባዕተ ብኸፊል ዝተገብጠ ዞባታት ዩክሬን ክትሕውስ ዝኣወጀትሉ ግዜ እዩ። እቲ ትማሊ ሰንበት ዕላማ ዝኾነ ካፈ ቅድሚ ሕጂ ብሓላፊ ናይቲ ኣብ ሩስያ ዝርከብ ዕሉል ጉጅለ ቫግነር ዝኾነ የቭጌኒ ፕሪጎቪን ዝውነን ከም ዝነበረ መርበብ ሓበሬታ ሴንት ፒተርስበርግ ፎንታንካ ጸብጺቡ። ሴንት ፒተርስበርግ ፕሬዚደንት ፑቲን ዝዓበየላ ከተማ ኮይና ህቡብነት ዘጥረየላ እውን እያ። እዚ ሕጂ ተቐቲሉ ዘሎ ታታርስኪ ኣብ ቴሌግራም ልዕሊ 500,000 ተኸታተልቲ ዝነበርዎ ኮይኑ፣ ኣብኡ ኸኣ ንሱን ካልኦት ወተሃደራውያን ብሎገራትን ንወራር ሩስያ ኣብ ልዕሊ ዩክሬን ዝድግፍ ጎስጓሳት እዮም ዘቕርቡሉ ነይሮም። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።